ሻሎም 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 ቤተሰብ እግዚአብሔር አምላክ ሰላም ጸጋም ሕረትና ክርስቶስ ምስኩልኹም አና ሃኹም ሰላሕ አዲኔ ከም ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን እዝን ጎንጎድ ፍኖ መደብናዩ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምናዩ ሎም ድማ ነዚ መዓልቲ ዝኸውን ህይወት ቃል ክንካፈሊና ሎም ንካፈሎ ቃል ህዝብ አምላክ ሰማያዊ ስብልዩ ህዝብ አምላክ ሰማያዊ ሃሌሉያ ህዝብ አምላክ ምድራዊ ይኮናል ህዝብ አምላክ ሰማያዊ ህዝብ አምላክ ናይ ታሕቲ ይኮናል ህዝብ አምላክ ከብላዕሊ መጽሐፍ ቅዱስ ከምዚ ይብል ቀዳማይ ቆሮንቶስ 15:35 ገለግና መውታት ከመይ ኢሎም እዮም ዝትንስኡ ብኸመይ ዝበለ ስጋ እዮም ዝሞጹ ይብሉ ይህሉ አታዓሻ እቲ ንስኻ እትዘርኦ ከይሞተ ህይወት አይረክብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን አይኮነን እትዘርኦ ዘለኻ አምላኽ ግን ከም ዝደለዮ ገይሩ እዩ ስጋ ዝህቦ ንነፍሱ ወከፍ ዘርኡን ሰስግኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ አዕዋፍ በይኑ ስጋ ዓሳውን በይኑ ደአዩ እምበር ኩሉ ስጋስ ሓደ አይነት ስጋ አይኮነን ሰማያዊ ስጋ ድማ አሎ ምድራዊ ስጋ አሎ ግናኸ ክብሪ እቶም ሰማያውያን ሃሌሉያ በይኑ ክብሪ እቶም ምድራውያን ድማ በይኑ ይሉ ሃሌሉያ ኢየሱስ ክርስቶስ ንዘለዓለም ጎይታይ ቀፂሉ ከምዚ ኢሉ ብክብርስ ኮኸብ እኳ ካብ ኮኸብ ይበልጽ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ በይኑ እዩ ትንሣኤ መውታት ከምኡ እዩ ብዝሓልፍ ይዝራእ ብዘይሓልፍ ከዓ ይትንስእ ብውርደት ይዝራእ ብክብሪ ከዓ ይትንስእ ብድኻም ይዝራእ ብሓይሊ ከዓ ይትንስእ ነፍሳዊ ስጋ ይዝራእ መንፈሳዊ ስጋ ድማ ይትንስእ ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን አሎ ኢየሱስ ንዘለዓለም ጎይታ እዩ ሪኢኹም እቶም ሰማያውያን ክብሮም ካብቶም ስጋውያን ፍልይ ዝበለ እዩ ነገር ግን እዞም ሰማያውያን ዝብሎም ዘሎ ንመን እዮም ተዳኢልኩምኒ ንህዝቢ አምላኽ እዩ ህዝቢ አምላኽ ሕጂ ብውሽጦም ሰማያውያን እዮም ብመንፈሶም ሰማያውያን እዮም ጽባሕ ንጎ ድማ ብምጽአት ጎይታ ንውሽጦም ዝመስል ሰማያዊ ስጋ ከዓ ክለብሱ እዮም ምኽንያቱ ኦሬዲ ሕጂ ውሽጦም ሰማያዊ ህይወት ስለ ዘለዎም ሰማያዊ ህይወት ማለት ካብ ሰማይ ዝኾነ ናይ አምላኽ ዝኾነ ህይወት ዘለዎም ማለት እዩ ሪኹም እቶም ሎሚ ንጎይታ አሚኖም ደቂሶም ዘለዉ እቶም ሎሚ ብጎይታ ኮይኖም ናይ እግዚአብሔር ህዝቢ ምስኮኑ ዓሪፎም ዘለዉ እሶም ድማ ጎይታና ኢየሱስ ክርስቶስ ክመጽእ ከሎ ሰማያውያን ስለ ዝኾኑ በዚ ዘይሓልፍ ንውሽጦም ዝመስል ሰማያዊ ስጋ ክትስዮም እቲ ዝገርመኩም ነገር ግን አቀዲሙ ሰማያዊ ዘይኮነ ሰማያዊ ስጋ አይለብስን እዩ ህዝቢ አምላኽ አቀዲምና ሰማያውያን ስለ ዝኾንና ምጽአት ጎይታ ንዓና ክብሪ እዩ ንምንታይ ተልኩምኒ ሰማያዊ ስጋ ሽዑ ክንለብሲና እቲ ዝሕጉሰኩም ግን ሕጂ ሰማያውያን ምዃንና እዩ ክሳዕ ክንደይ ኢኹም ተኣምኑ ሰማያውያን ምዃንኩም ምድራውያን ከም ዘይኮንኩም ክሳዕ ክንደይ ትፈልጡ ኣነ ሎሚ ሓደ ነገር ክነግረኩም ህዝቢ አምላኽ ምድራዊ ይኮነን ኖ ህዝቢ አምላኽ ምድራዊ ይኮነን ህዝቢ አምላኽ ብደገ ምስ ኩሉ ሰብ ማዕራሪና ንሪኦ ንኸውን ውሽጡ ግን ካብ ደጊኡ ዝተፈለየ ህይወት እዩ ዘለዎ ምኽንያቱ ውሽጡ ሰማያዊ እዩ ውሽጡ ካብ ሰማይ ዝኾነ ናይ ሰማይ ህይወት ኣለዎ ሰማይ ናይ ህዝቢ አምላኽ እዩ ንምንታይ ተዳኢልኩምኒ ሰማይ ንሰማያውያን ጥራሕ እዩ መንግስቲ አምላኽ ንሰማያውያን ጥራሕ እያ መንግስቲ ሰማያት ናይ ሰማያውያን ጥራሕ እያ ስለዚ እዞም ካብዛ መንግስቲ እዚኣ ዝመፁ ሕጂ ኣብ ስጋ ዝነብሩ ዘለዉ ሰማያውያን እሶም ንስኹም ኢኹም ህዝቢ አምላኽ ማለት ሰማያዊ ካብ ፍቓድ አምላኽ ዝመፀ ህዝቢ እዩ እዚ ህዝቢ እዚ ፍሉይ እዩ እዚ ህዝቢ ዝመደነቕ እዩ ክሳዕ ክንደይ ኢኹም ሰማያውያን ብምዃንኩም ትኾርዑ ክሳዕ ክንደይ ኢኹም ሰማያዊ ማንነት ከም ዘለኩም ትኾርዑ ሪኢኹም ናይ ምድራዊ ነገር ንላዕሊ ካብኡ ዝሓለፈ ሰማያዊ ማንነት ሰማያዊ ዘርኢ ሰማያዊ ህይወት ኣለኩም ሃሌሉያ ንሕና ምድራውያን ኣይኮንናን ሃሌሉያ ካብ ካልእ መንግስቲ ኢና መፂና ካብ ሰማይ ኢና መፂና ውሽጥና ካብ ሰማይ ዝመፀ ህይወት እዩ ዘለና ናይ ሰማይ ዝኾነ ህይወት እዩ ዘለና ምኽንያቱ እቲ ሎሚ ኣባይን ኣባኹምን ዘሎ ህይወት እሱ ናይ ምድሪ ይኮነን ንሱ ናይ ላዕሊ እዩ ኢየሱስ ባዕሉ ከምታ ኣነ ካብ ምድሪ ዘይኮንኩ ንሶም ድማ ካብ ታሕቲ ይኮኑን ካብ ምድሪ ይኮኑን ኢሉና እዩ ኢየሱስ ንዘለዓለም ጎይታ እዩ አነ ንስኹምን ብክርስቶስ ሰማያውያን ኢና በዚ ነገር እዚ ደስ ይበልኩም ብጎይታ
ተሓጎሱ ንስኹም ናይ ታሕቲ ኮንኩምን ንስኹም ናይ ላዕሊ ኢኹም ኣሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም